ንምንታይ ሲ ዓረብ ደይምህሩ? ዓረብ ክትመሃር ንዓኻ ጥቕሚ እዩ። ላኪን ኣይደለየን እዚ ነገር እዚ። ሊዛሊክ ንዓረብ ብዙሕ ገሃይቦ። እንታይ እቲ ሰበብ? ንምንታይ ሲ ዓረብ ደይምህሩ ክትብል ከለኻ፣ ላኣን ዓረብ ምስ ቁርኣን ስለ ዝተረኸበ። ዓጂብ። ኢዘን መዓዝ ክመሃር ኣለዎ? ቆልዓ ብንእሽትኡ ውልድ ምስ በለ ኣፍ ክኸፍት እንከሎ ኣሊፍ ባእታ ክፈልጥ ኣለዎ። እዋ። ቋንቋ ናይ ዓረብኛ ኣገዳሲ እዩ። ኣገዳሲ ክመሃር። ዳሕራይ ብድሕሪኡ ሓንጎሉ ክኸፍት ምስ ጀመረ፣ ንፍዕቲ ኣደ ቁርኣን ኣይትሕፍዞም። ካብ መጀመርያ ጁዝ ዓማ ጀሚሩ ክሳዕ መጨረሽታ። ያዕኒ ወዲ ሰብሲ 11 ዓመት ክበጽሕ እንከሎ ቁርኣን ክሓፊዙ ክኸውን ኣለዎ። ላኪን ሊልኣሰፍ ንሕና በዚ ግዜ ዘለናዮ ብፕሊስቴሽን ተበጽቢጽና ዘለና፣ ብቴሌፎን ናይ ሞባይል ተበጽቢጽና ዘለና። እወ፣ እዚ ሌሽ እቲ ነቅሰ ልኢማን ገና ኣይፈለጡን ጥቕሚ ናይ ቁርኣን።